ክትጋደሊ ንሓውኺ ኢልኺ ተጋዲል፣ ንሓውኺ ክተምፅኢ ኢልኺ ኣብኡ ተለኺ ናብቲ መስመር ኣቲኺ ማለት። ኸዚ ቡርሳኺ ዝደብረኽዮ ኢልኪ። ፅባሕ እውን ክላሽ ምንም ኣይትሕልዮ ኢልካ። ዋ። ዕውድ እንድሕር ኣጓያስ መን እዮም እዮም ዕውዳት ኢሉ ነይረ ኣነ። ብፃይነት ቆንጆ እዩ። ስለ ብፃይነት ነገር ብጣዕሚ ደስ በሃሊ። ደስ በሃሊ ህይወት ሓሊፉ ናብ ብፃይነት። ቃል ዝኣተናሉ፣ 2014 ኢና ቃል ኣቲና። ኦኬ። ክቡራት ተኸታተልትና፣ ሎማዓንቲ ምስ ሓንቲ ዋዕሮ ጠንካራ ቤንዚን ትሸውጥ፣ ከምኡ ድማ ተምሃሪት ናይ ህይወት ታሪካ እንታይ ሃም ትሕልፍ እና ተጋዳሊት ኣብ ምግዳል ብዙሕ ታሪካት ለሕለፈት፣ ካብኣ ብዙሕ ንመሃር ኢና ኢለ ተስፋ ይገብርና። ምሳየ ንዑ። ሓንዶ? ደሕና ዲኺ? ከመይ ኢኻ? እግዚአብሔር ይመስገን። ስምኪ መን ይበሃል? ሙቋት። ሙቋት ጠልሽ። ንእሽተይ ብዛዕባ ክትጥይቕ ደልየ ነይረ፣ ታሪክ ክወስድ። ኮፍ ኢልና ዶ ነዋግዕ? እሺ። ጠልሽ። ባላንስ ትሕዝ ልደል ከሎ። ከና። እስቲ እዛ ቤንዚን ኣለና ሸጥና፣ ሃመይ ውዕለና፣ ሃመይ ምዃኑ እና ህይወት ታሪክ ንካፈል ኢና። ኣብኣ ተለና እዘን ቤንዚን ኣለን ንውድአን ኢና። እስቲ ሙቋት ኣጋጣሚ ነጊርክኒ ኢኺ ሽመይ ንዓየ፣ ግን ንተመልከትና፣ ህይወት ታሪኪ፣ ሙቋት ኣበይ ተወሊዳ፣ ኣበይ ዓብያ፣ ናይ ትምህርቲ ግዜኺ ሃመይ ነይሩ? ኣካፍልና። እሺ፣ ስመይ ሙቋት ገብረመድህን ይበሃል። ካብ ወረዳ እንደርታ፣ ቀበሌ ሚዛነ ብርሃን። ምስ ወለደይ እስካብ ታሽዓይ ኮይነ ተማሂረ። ሚዛነ ብርሃን ማለት እዩ። ኣብ ግዜ ትምህርቲ ዝሓለፈ እዋን ብጣዕሚ ቆንጆ ነይሩ፣ ደስ በሃሊ ነይሩ። 2011 10ይ ወዲአ። ድሕሪኡ እንትን ኩነታት ነገራት ተቆራሪፁ። ካብኡ ግዲ ምስ መፀ፣ 2014 ጥቅምቲ እየ ክፅንበር ክኢለ። ክትጋደሊ ንሓውኺ ኢልኺ ተጋዲል፣ ንሓውኺ ክተምፅኢ ኢልኺ ኣብኡ ተለኺ ናብቲ መስመር ኣቲኺ ማለት እዩ። እወ፣ ኸይደ። እቲ ዝለሓለ ብሃመይ መንገዲ ኸይድኺ፣ ብሃመይ እዚ ሓሳብ መፂእኺ፣ ክትጋደሊ ኸ ሓሲብክዮ ዶ ትፈልጢ ነይርኺ? ቅድሚ እንትን ምባለይ እውን ቅድሚ ናብኡ ምኻደይ ይብል እየ ነይረ። ኮይኑ ግን ብሓደ እንዲና ኩሉ ግዜ ምስ ብራዘር ካብኡ ኸይዱስ ድሕሪ ሰለስተ መዓልቲ ኸይደ ኣርእዩኒ ገለ ኢለዮም፣ ኣውዮምኒ እዮም። ኣውዮምኒ ካብኡ ድሕሪኡ ብፅባሒቱ ኸይደ ናብ እንትን ማለት እዩ፣ ናብ ምፅንባር። ናብኡ ኸይደ፣ ኣይ ናብዚ ብራዘር ብዙ እዩ እኒኦ እሞ ብዙ ስደድኒ ገለ ኢለዮም፣ ኣየኾነይ ናብ ካሊእ እዩ፣ ብሓደ ክልተ ሰብ ይፍቀድ እዩ ገለ ኢሎም ልኢኾምኒ። ካብኡ ገይረ እየ ስልጠና ወፅየ። ሰልጢነ፣ ተመሪቕና ወፂና። ክትኸዲ ተለኻ እንታይ እንታይ ኣጋጢሙኪ ነይሩ? ካብ ከለኺ ወፂኺ? ንገዛኺ እንታይ ኢልኪ ወፂኺ? ወይንስ፣ ገዛ ኣምሊጥኺ ዲኺ ወፂኺ ካብ ገዛ ሸዊድክዮም? ብኸመይ ኸይድኺ? ወይስ ሓወይ ከምፅእ ኢልኪ ኸይድኺ? ኖ፣ ሓወይ ከምፅእ ኢለ ዝኸድኩሉ ደኣ ብቕድሚኡ እኮ እዩ ነይሩ። ከም ዕለት 10 ኸይደስ ዕለት 11 እኮ እየ ኣብ እንትን ናብ መሰልጠኛ ኸይደ ኣነ ምዝገበሉ ኸይደ ማለት እዩ። ኣይነበረ ገዛ እየ ኸይደ። ድሕሪኡ ህንደይ እናኾረይና እናበልና እናጠፋእኹ እየ ዝኸብሎም። ይምለስ ሰላም ክብሎም እናሰልጠና ሃሎ ሰላም ይብሎም ነይረ እሞ ይኾርዩኒ፣ ይመልሱኒ፣ ክመልሱኒ ናብ መሰልጠኛ መፂኦም ገለ ኣይሰማዕኽዎምን። መጀመርያ ዝተሳተፍክሉ ገድሊ ኸ ሃመይ ነይሩ? ሃመይ ተስታውስዮ? እንታይ እንታይ ዓይነት ፈተናታት ኣሕሊፍኪ ኣብኡ? ዋይ፣ ብዙሕ ነይሩ። ዞሮ ዞሮ ገድሊ ደኣ ነገር ይገጥመካ፣ ፅቡቕ ወላ ሕማቕ ወላ። ኣብ መጀመርያ ዝተበልናሉ ኣብ ቀዳመይቲ ተሳቲፍና። ካብኡ ድሕሪኡ ኣብ ዝተሳትፎ ዝመረረ ትብልዮ ኣብኡ ለጋጠመኪ ነገር እንታይ እኒኦ? ብዙሕ ነገራት፣ በተለይ ጓል ኣንስተይቲ ኮንካ ብዙሕ ነገራት እዩ ለጋጥመካ። በርግጥ ካብዘን ሓደ ሓደ ካብ ንሰምዐን ካብ ኣሕዋትና ኸዚ፣ ክናጎየትሲ ዝፀደፈትሉ ይሰምዕ ነይርና። ሃምኡ ዝበለ እንታይ ኣጋጢሙኪ ይፈልጥ? ዞሮ ደኣ እናጎየኻ ምውዳቕ ዘሎ እዩ፣ ምልዓል፣ ምሳእ፣ ምድካም፣ ፃምእ፣ ጥሜት እኮ ኩሉ ከም ዘሎ ኮይኑ፣ ዞሮ ኩሉ ሓሪፍ እዩ። ምንም ኣይብልን። ብፃይነት እንታይ ይመስል? ብፃይነት ቆንጆ እዩ። ስለ ብፃይነት ነገር ብጣዕሚ ደስ በሃሊ፣ ደስ በሃሊ ህይወት ሓሊፉ ናብ ብፃይነት። ብፃይ ኣብኡ ምስ ብዙሓት ተፋሊጥኺ ኢኺ ኢለ ተስፋ ይገብር። እወ። እሽካዕ ኸዚ ኸ ምስ ሶሻል ላይፍኺ፣ እሽካዕ ኸዚ ብፃይነት ኸ ቀፂሉ ዶ? እወ። ካብኣቶም ለትረፍክዮም እንታይ እንታይ እኒኦ? ብዙሕ ነገር ማለት ብፃይነት ማለት ካብ ደቅኖ ወይ ካብ ባህሪ ካብ እናኻይ ምንም ኣይተድሕሮም ብፃይነት ማለት ግን፣ መይሱ ይኸብድ እዩ። እወ። ፅቡቅ ግዜ እኒኦ። እና ሃምኡለ ንዓወትና ንሞት ኢኻ ወፂኻ የጋጥም እዩ። ሃምኡ ግን ምስቱ ፅቡቕ ነገር ሃም ዘጋጥም ሕማቕ ነገር ዘጋጥም እዩ። እና ብስኡ ዝተተሓሓዘ ኣብኡ ኣብ ብፃይነት ናይ ፍቕሪ ህይወትን ኣሕሊፍኺ ኢኺ ኢለ ተስፋ ይገብር። እወ። እወ ዶ? እወ። ሃመይ ይመስል ነይሩ? ቆንጆ ደስ በሃሊ ብፃይነት። ብሃመይ ተፋሊጥኹም? ብሃመይ ተፋሊጥና መጀመርያ ኮይና ፅንበር ከለና ካብ እሱ ካሊእ እንትን እዩ ነይሩ፣ ሻለቃ እዩ ነይሩ። ኣብ ጉዕዞ ኢና ሓሙሽተ መዓልቲ ቀኒና። ድሕሪ ሓሙሽተ መዓልቲ ቀትሪ ለይቲ ጉዕዞ ኣብ ዝኾነ ናብ ምደባ ኣሃዱ ናብ ኣርምታትና ምፅንባር በበይንትኩም ትኾኑ ገለ ኢሎም ተቐሚጥናስ ኳዳስ ናብቲ ሒዘ መፂና ካሊእ ብፃይና መሓይንና ነበረ ማለት እዩ። ተጋጊኺ ድዩ? እወ። ወይስ ክትማሊ ኢልኺ? ኖ፣ ኖ፣ ተጋጊየ በቃ። ናኻሊእ። እወ፣ ከውፅሐሊ ኢለ ተመሊሰ ኸይደስ፣ ቦርሳ ኣብኡ ሓዲገዮ ኸይደ። ዋይ፣ ብፆት ቦርሳ ይባይሉ እዮም፣ እዞም ኣብኡ ነበሩ ሓይልና፣ ኣፈለጡ በቃ ፀጥ ኢሎም። ማለት ስቕ ኢሎም ሓዊኦምዋ፣ ሓደ ሓዊእዎ ግድስ ፀጥ ኢሎምኒ። ከዓ ዋይ፣ እሱ ቦግ ኣቢሉ ምንም ኣይፈልጦ እኮ ኣነ። ዋይ፣ ኸዚ ቦርሳ ኸዚ ዳውረኽዮ ኢልኪ። ፅባሕ እውን ክላሽ ምንም ኣይትሕልዮ ኢልካ። ዋ። ንምንታይ ገለ ኢለ ኣነ ሽዑ ተፃሪፈዮ፣ ሃሳስ ክዛዕ ኢለ ተፃሪፈዮ። ምስኡ? ካብኡ ሓይሊ በቃ። ካብ ቀደም ኮይኑ ነይሩ ማለት እዩ። ዋይ፣ ማለት ብርቅና ዓብዪ ዝተዛረበኒ ስቓዩ ደይ ኩሉ ግዜ እዩ። ቀደመ እዩ። ካብ ምስ በለኒ እንታይ እዩ እዚ ገለ ኢለ ስዋ ንምንታይ ኣብ እንትን ምስ ኣጉዳኹ ሓዲገ ክጎይ እየ ገለ ኢልኒ ስዋ። ንባዕልኻ ኩን መጀመርያ ኢለዮ። ጉያ ይጎይ እየ። ኣይቅድመኒ። ኣይቅድመንን። ኣይቅድመንን እውን ኢለ። ምስኡስ ማዕረ ወፅእ እየ። ይወፅእ እውን እየ። ኣይ። ጉያ ኣይትሃም ምዃንኩማ ተነጊርኒ እዩ። እዎ፣ ጉያ፣ ጉያ። ንምንታይ ገለ ኢለ ተናጊረዮ፣ ድሕሪኡ በቃ ካብኣ ብሃምናና ብፃይነት ኖርማል ኣብ እስካብ መጨረሻ እውን ኢና ናብ ጋንታ ኢና ብሓደ ተመዲብና። ካብ ኣርሚ ሒዝና ምስኡስ ናብ ጋንታ ኢና ተመዲብና። ከምዛ ዝበላ እሱ ማለት እዩ። ከምዛ ዝበላ እያ ኮይና። ካብ ብጣዕሚ ገሪሙና ስሒቑና ኣነ። ኣብኡ በቃ ናብ ሓደ ምስ ተመደብና፣ ኣብ ብፃይነት ኖርማል። ኣብኡ ግን ከምዚ ነገርክኒ ክፈላሊኹም ብዙሕ ዝሞከርሉ እዎ። ግዜታት ነይሩ። እዎ። ሃመይ ነይሩ? ከፈላለዩናስ ወይ ናብ ጋንታ እስካብ ጋንታ ዝኣክልስ ብሓደ እዎ፣ ወሪድና። ኣይፍቀድን። እዎ። ብሓደ ወሪድና። ኖ፣ ምንም እኮ ሽዑ ስለ ናብ ፍቕሪ ገለ እኮ ምንም ኣይነበረናን። ግን እንታይ ኢሉ የውርድ ሰብ ምንም ነብናን ሃለና ግን እንታይ ኢሉ ይናገር ሰብ መሲልኪ? በቃ እዚኦም ብሓደ ተኸይድና ኣብኡ እናበሩ፣ ብሓደ እዮም በቃ፣ ዓርካ እዩ፣ ይሽውድ ኣሎ እዩ ኢሎም ብዙሓት ሰባት ዝዛረቡ ነይሮም። ካብ ዕላማኦም ተስፋ ኢሉ ኢሉ ሓሳቦም እኒኦ። እዎ። ካብኡ ጋንታ ይፈላልዩና ነይሮም። ኩለቲ ናይ ሓደ ጋንታ ነይርናስ፣ ሰለስተ ድያ ኣርባዕተ ጋንታ ዜሮምኒ። ንዓኺ? እዎ። ካብኡ ይልዕሉኒ፣ ኣብቲ ሓደ ጋንታ ይዘሩኒ፣ ናብ ክልተ ጋንታ ይብሉ፣ ካብ ቀዳማይ ጋንታ፣ ሓደ ቁፅሪ ጋንታ ይብሉ፣ ሳልሳይ ጋንታ ይብሉኒ፣ በቃ ይቀያየሩኒ። ድሓር እዛ ኣዛዚ ሓይሊ እየዋ፣ ከም ዝገብር ነበረ። ካብኡ ኢሎም ኢሎም ናብ ክፍለ ሰራዊት ኣልዒሎምዎ ንኡ እውን። ብምኽንያት ናትና ገይሮም እዮም ወሲዶምዎ። ብምኽንያት ናትና ገይሮም እዮም ወሲዶምዎ። ኣብ ኣለለ ናብ ፍቕሪ ምስ ኣተኹም ቃል ተኣታተኹምሉ ነገር ነይሩ። እዚ ኩነታት ሳሚ ተስታውስዮ? ቃል ዝተኣተትናሉ ድማ ቅድሚ ነገራት ወዶም ኖርማል ብፃይነት እናሃለናስ ቃል ዝኣተናሉ 2014 ኢና ቃል ኣቲና። ኦኬ። ካይ ካብዚ ወፂናስ ብሓደ ክንነብር ኢና ኢሉ ታሳቢ ዝገበርናሉ ማለት እዩ። ካብኡ ኸ ካብኡ እዚ ቃል ምትእትታይ ገድሊ ከጋጥም እዩ። እሽካዕ መጨረሻ ብሓደ ነይርኩም ወይንስ ኣብ ምግድላል ትፈላለዩ ነይርኩም? ኖ፣ ኣነ ሓይሊ ኮይነ እሱ ናብ ክፍለ ሰራዊት እዮም ፈልዮም እምበር እሞ ጥርናፈና ኩሉ ግዜ ትጋነዩ ብሓደ ኢና። ነይርኩም ኢኹም? ብሓደ ኢና ኩሉ ግዜ። ካብኡ ምስ በሉ ናብኡ ምስ ወሰድዎ እሱ በቃ ቀረረብና ግን ኣይረሓቐን እስካብ መጨረሻ። ዝቃልስ እሽካዕ ኸዚ እኒኦ? ኣሎ። ደስ በሃሊ። ኣብዚ ሌላ ከምዚ ለግነኹ ኸይ ንቤንዚን እናሸጥኺ ናፍጣ እናሸጥኺ ክትውዕሊ ብኸመይ ጀሚርክዮ ካብ ምስ ተመለስኺ? ካብ ገዲ ተመሊሰ ትምህርቲ ኣትየ፣ ትምህርቲ ኣትየ። ያው ኣብ ሕዳር እየ እንትን ኣትየ፣ ኮሌጅ ኣትየ፣ ዲፕሎም ማለት እዩ። ትምህርቲ ቀፂልኺ? ትምህርቲ ቀፂለ፣ እወ። ድሕሪኡ ተመሪቐ፣ ምስ ተመረቕኩ ገለ ብራዘር እየ ጀሚርኒ። ብራዘር ጀምር ገለ ይብለኒ እሞ እንታይ ይብለኒ? ኣነ ኣበይ እየ ነይረ? ባዕሉ ኣዘጋጅ ባዕሉ እዩ። ብባዕሉ ነገር፣ ኩሉ ነገር ብባዕሉ እዩ ተጀሚርኒ። ደስ በሃሊ ከምኡ። ኣብ ህይወትካ ከመይ ይሕግዘኪ? ሓወይ? ሓውኺ ይኹን ዝናብ ቤንዚን ምሻጥ? ኩሎም ሓተይ ብጣዕሚ እየ ዘድንቖም ዝሮ። ሓሪፍ እዮም ዝሕግዙኒ። እዚ ናብ ቤንዚን ምሻጥኺ ንህይወትኺ ለውጢ የምፅኣልኪ? የምፅእ እዩ። የምፅእ እዩ። እዎ፣ የምፅእ እዩ። ዋንኡ ዕላማ እዩ። እዎ፣ ዕላማ እዩ። ጠንኪርኺ ኣብዚ ንኣብነት ኸዚ ሲ ብዙሕ የጋጥመኪ እዩ ኣብዚ መንገድና ኸዚ ኣነም ከም ዝረኣኹኺ ብቕርበት ይፈልጣ እየና። ብዙሕ በተለይ ጓል ኾንካ ኣብ ኩሉ የጋጥም እዩ። ጓል ኾንካ ብዙሕ ስራሕቲ ፅቡቕ እዩ እኒኦ፣ ሕማቕ ለ የጋጥመካ እዩ እና ንዓኺ ለ ብጣዕሚ ሕማቕ ነገራት ከጋጥመኪ ይርኢ እየ። ካብዞም ፅቡቓት ትብልዮም እና ሕማቓት ትብልዮም እንታይ እንታይ የጋጥምኪ? ኣብ ሰብ እኮ ኩሉ ጓል ኣንስተይቲ ወይ ደቂ ተባዕታይ ከይኮነ ኣብ ኩሉ እንዲ ፈተና ዝርከብ። እዎ። ኮይኑ ግን እሱ ነገር ተቋቂምካ ምሕላፍ ብጣዕሚ ወሳኒ እዩ። ማለት ብዙሕ ነገር ኢኻ ትርኢ፣ ለባም እኒኦ፣ ሃሳስ እኒኦ፣ ሰብ ዝሓስብ እኒኦ፣ ዘይሓስብ እኒኦ፣ እዎ፣ ዘይግደስ ነገር እኒኦ። ዓሪፍ ማለት ጠንካራ ጎድኒ ብዙሕ ነገር ተባብዐካ እኒኦ። ብብዙሕ ንመዳይ ዝሕግዘካ ሰብ እውን ኣሎ እዩ። እዎ። ካብኡ እውን ኣለዉ ጎርፋዕፋዕ ዝብሉ እውን ኣለዉ እዮም። ኣብ ቀረባ ግዜ እኳስ ኣነ ካብ ዝፈልጦ ንኾነ ዓብዪ ሰብኣይ ኣይትፈልጦም እዩ እና መፂኦም ብድሕሪታ ወቂዖምዋ ብበትርና እሳ ኣለ ብዙሕ ብዙሕ ነይርና ብናትካ ኣንደበት እዩ ደስ ዝብል። ኣይ፣ እወ፣ ዓብዪ ሰብኣይ ተኻይዶም ከምኡ ዝወቕዑ እንድዒ ካብ ዜሮ ተላዒሎም። ከመይ ኣመይ ነይሩ? ምንም በቃ ሽዑ እኮ እንታይ ምንም ኣይተናገርክዎም እኮ። ሓሊፎም መፂኦም ወቂዖምኒ። እንታይ ደ? ካሊእ ኸ ንኾነ ግዜ ዕውደ ጎይ ክትፈልጢ ኢኺ። እዎ። እዚ ሞመንት ሳሚ ነይሩ። ኣይ፣ ዕውድ እኮ እንታይ ኖርማል እንትን እኮ ኣይኮነ ክብለኪ፣ ይርድኦ እዩ። እቲ ዕውድ ስ ይርድኦ እዩ እኮ ነይሩ። እንታይ ማለት ኣይዲ ዝኾነ ግዜ ዓርከይ እኒኣሲ ወዒኒ። ወዒኒ እንታይ ድዩ ኣታ ተገይራትካ ተውዓላ ትብለላስ ንስኺ እሳ ዘይሕማስ ንስኺ ሕሙኪ ኢልዋ እዩ። ካብኡ ብኡ ካብኡ ካልእ ግዜ እውን ተመሊሱ። ኣይ፣ ዝኾነ ግዜ እንታይ ድና ንብል ነርና፣ ምስ ኣዕሩኽተይ የሆነ ንርእየክና፣ ዕውድ እንድሕር ኣጓያስ መን እዮም እዮም ዕውዳት ኢሉ ነይረ ኣነ። እዋ፣ ኖ፣ ኖ፣ ይፈልጥ እዩ እኮ፣ ንሱስ ይርድኦ እዩ። ማለት እስካ ከምዚ ድረስስ ተናጊርዋ እዩ። እሳ ዘይሕማስ ንስኺ ሕሙኪ፣ እሳ ዘይሕማስ ንስኺ ሕሙኪ ገለ ኢሉ ተዛሪብዋ እኮ እዩ። ንሱ ደኣ እሞ እንታይ ዕውድ እኮ እዋ፣ ኣነ። ካብዞም ዘጋጠሙኺ ጽቡቓት ነገራት ኸ? ብዙሕ ነገር፣ ኣብ እዚ ህይወት እዚ ብዙሕ ነገር ጽቡቕ እኒኦ እዩ፣ ሕማቕ እዩ እኒኦ እዩ ዝበልኺ። እዋ። ብዙሓት ብደቂ ተባዕትዮ ይኹን ብደቂ ኣንስትዮ እንትን ይገብሩልካ እዩ። ማለት ሞራል ንክበካ ብዙሕ ዝጽዕር ሰብ ከም ዘሎ ይርደኒ። ሙቐት ድሕሪ 5 ዓመት ኣበይ ንረኽባ ንኾን? ሙቐት ካናዳ። ኣብ ካናዳ። ዓድኻ? ና። ኣብ ዓድኺ ምልዋጥ፣ ምስዚ ቤንዚን ዝተተሓሓዘ ሰሪሕኺ ንደገ ምውጻእ ማለት እዩ። ተለዊጥካስ ንደገ ምውጻእ እኮ እዩ መስል። ድሕሪ ደገ ምውጻእኻ፣ ኣብኡ ኸዚ ብዙሓት ችግራት፣ መከራታታት ተሕልፍ ኢኻ እዎ። እዎ። ኣብኡ ኸ ብኸመይ እንትን ትገብሪ ትሞክሪ? ንዕኡ ክትገብሪ ኸ እንታይ እንታይ ትገብሪ ኣለኺ? እሺ። ብኡ ብሃመይ ትቋቋሞ? እዋ። ብሓሪፍ ገይርካ ከምዛ ኣብዛ ትሓልፍ ኣለኻ፣ ኣብኡ ከምኣ ገይርካ ምሕላፍ። ኣባኺ ኣብ ትሕቴኺ ትጥውርዮም ስድራታት ይህልዉ ዶ? ወይ ትሕግዝዮም ሰባት? ኣብዚ ኸዚ ድዩ ንደሓር ግዜ? ንደሓርም ዋላ ኣብዚ ኸዚ ግዜ? ኣብዚ ኸዚ ንኣብነት ቤንዚን ክናሸጥኺ ብዙሓት ኣብ ትሕቴኺ ወይ ለ ንባዕልኹም ዓርስኺ ክኢልኺ ካባኹም ሓሊፉ ንኣሕዋትኺ ንስድራኹም ትጥውሪ ኢኺ እና ትሕግዝዮ ሰብ እኒኤኪ ዶ? ዝሕግዞ የብለይ። ንባዕለይ እምበር ዝሕግዞ የብለይ። ዓርሶም ዝኸኣሉ ይኸዱ። ካባይ ንታሕትስ ዝሕግዞ ነገር የብለይ። ኣብ ዝተፈላለየ ዓውዲ ልነጥፋ ኣጓላት ተሕልፍዮ መልእኽቲ እንታይ እኒኦ? ጠንኪረን ክሰርሓና ብሙሉእ ልቦነአን እንትን ክገብራ ጠንክራ ይግደልየን። ኣዮኸ ኣብዚኣ ስፋሕ ኣብልዮም ንጓላት ምእንቲ ትመኽሪ። ማለት ደቂ ኣንስትዮ፣ ከም ደቂ ኣንስትዮ በላሲ ቤንዚን ሸጣ ግዛዕ ወደ እኒኦ። ኣብ ዝተፈላለዩ ዓውድታት ስራሕቲ ዘለዋ ደቂ ኣንስትዮ፣ ዋላ ካሊኦት ሒዞ ማለት እዩ። ደቂ ኣንስትዮ ኢና፣ ሃምዚ ኢና ኢልካ ሞራልካ ንባዕልካ ዝጭማል ነገር ኣሎ እዩ። እዋ፣ ሕማቕ ነገር ከጋጥመን እንተሎ ብኸመይ ክቋቋማ እኒኦወን? ኩሉ ነገር ዓቕማ ብዝፈቐድና፣ እንትና ኣእምሮኣ ብዝኣዘዛ ስራሕ ጠንኪራ ትሰርሕ ይምኒ። ሰዓትና እኳ ተገድብና ምስ ሙቐት ብዙሕ ታሪክ፣ ብዙሕ ነገር ክተምህረና ትኽእል እያ። ግን ናይ ሰዓት ጉዳይ ኮይኑ ኣብዚ ክነብቅዕ ኢና። ፕሮግራምና ለ ሼር፣ ላይክ፣ ሳብስክራይብ ምግባር ኣይረስዑ። ብኻሊእ ግዜ ብኻሊእ ፕሮግራም ክሳብ ንራኸብ። ቻው።